إذا فيلم زجمر أب لوس أنجلس كتما وشتي ناي بانك سرقت مستم بوليسات ناتاخصو يزرينا إذا آتوم ناي بانك سرقتي 4 بمخان نابت بانك المسراق يمصو نيت بانك سرقوم قدم موصوم كن بتوم بوليسات يخببو توم سرقت دما أبت بانك وشتي بزنور سبات عاقيتهم نتوم بوليسات نافرارحلو يوم زركبو توم بوليسات ون نتوم زعاقتون خوصو كبلو مستم سرقت ناب تخزياتو ناي لوس أنجلس بوليسات ون نتخونتات مقصار كعامم لعلي هون بزمغنيات دما عبيت ناي سوات مراحت نتوم سرقت نمحاز نابت بوتا يمصو لزيوم ناي سوات حلفتون زمرحلو بجيمن برينن مستوهر سوات ينيرو እቶም ናይ መጀመርያ ናይ ስዋት ጉጅለ በትላዓል ተጠቂሞም ናብቲ ህንጻ ይኣትዉ በታ ሰላሊት ካሜራ ተጠቂሞም እውን ናብቲ ህንጻ ዝኣትውሉ ኩነታት ድሕሪ ምትዕርራዮም ናብቲ ውሽጢ ይኣትዉ እቶም ካልኣይ ናይ ስዋት ጉጅለ ድማ ኣብቲ ካልእ ህንጻ ብስናይፐር እናጻጺሮም እናተጸበዩ እዮም ነይሮም ኣብ ዝተልእኾ ድማ ናይ መወዳእታን ሳልሳይ ዝኾነ ናይ ስዋት ጉጅለ በቲ መሬት ገይሮም ናብቲ ባንክ እናኸዱ እዮም እቶም ሰራቕቲ ድማ ናይ ስዋት መራሕቲ ከም ዝመፁ ምስ ፈለጡ ፈሪሖም ብቕልጡፍ ናብቲ ባንክ ተመሊሶም ይኣትዉ ንናይ ስዋት መራሕቲ ክደራደሩ ከም ዝደልዩን ምስናቶም ሓላፊ ከዓ ክራኸብሉ ዝኽእሉ ስልኪ ንክህብዎምን ይሓትዎም ናይ ስዋት መራሕቲ እውን ምስ ሓላፊ ዝራኸብሉ ስልኪ ይህብዎም ነዚኦም ናይ ስዋት መራሕቲ ዝእዝዝዎም ከዓ ሌትናል ቬለስኪ ዝተባህለ ሰብ እዩ ቬለስኪ እውን ንጂም ናብቲ ዝተኸልከለ ቦታ እናኸዱ ስለ ዝኾኑ ንኽምለሱ ይዛረቦም ኮይኑ ግን ጂም ምስ ቤርያን ናይ ሓላፊኦም ትእዛዝ ብዘይምስማዕ ናብቲ ሰራቕቲ ዝነበርዎ ገዛ ይኣትዉ ኣብቲ ገዛ ውሽጢ እውን እቲ ሓደ ሰራቂ ነታ ሲቪል ሰብ ሽጉጥ ሒዙ እናፈራርሖ እዩ ዝነበረ ቤርያን ከዓ ነቲ ሰራቂ ብሽጉጥ ይትኩሰሉ እሞ ይቐትሎ ጂም ከዓ ብቕልጡፍ ኣብቲ ህንጻ ዝርከብ ነቲ ካልኣይ ሰራቂ ይቐትሎ ቤርያን ነቲ ዓጋተ ንምቕታል ኣብ ዝትኩሰሉ ሰዓት ነታ ንጽህቲ ጓል ብሽጉጥ ይሃርማ ካብቲ ተልእኾ ንድሓር ካፒቴን ፌለር ንጂም ትእዛዝ ብምጥሓሶም ምኽንያት ንኽቕፅዑ ይጽውዖም እቲ ዝሰርሕዎ ጥፍኣት እውን ዓብዪ ስለ ዝነበረ ብቕልጡፍ ካብ ስዋት ጉጅለ ንኽስገቡ ይዛረቦም ሌትናል ቬለስኪ እውን ንኽልቲኦም ናይ ስዋት ኣባላት ምሕረት ንኽግበረሎም ይሓትት ፌለር እውን ንጂም ናይ ምስጓቡ ሓሳብ ይቕይር ካብ ምብራር ብዝሓሸ ከዓ ካብቲ ሓላፍነቶም ወሪዶም ኣብ ታሕቲ ንኽሰርሑ ይዛረቦም ቤርያን ግን ካብቲ ዝነበሮ ሓላፍነት ክወርድ ስለ ዘይደሊ ነቲ ሓላፊኦም ይፀርፎ ኣብዚ ሰዓት ግን ቤርያን ብስነ ምግባር ጥሕሰት ምኽንያት ሙሉእ ንሙሉእ ካብ ስርሑ ይባረር ፌለር ከዓ ንጂም ከም ቤርያን ክባረር ዘይደሊ እንተኾይኑ ኣብቲ ዝተኣዘዞ ስራሕ ዓሪፉ ንኽሰርሕ ይዛረቦ እቲ ምርኢት ዝወስደና ቤርያን ነቲ ጉጅለ ንኽለቅቕ ክዳውንቲ እናዳለወ እዩ ነይሩ ንቤርያን እውን ካብ ስርሑ ንኽባረር ዝገበሮ ጂም ከም ዝኾነ ስለ ዝሓሰበ ኣብ ልዕሊ ጂም ዓውታ የስምዕ ጂም ከዓ ንቤርያን ትሚሉ ክሓልፎ ስለ ዘይደለየ ኣብ መንጎ ክልቲኦም ባእሲ ይለዓል እሞ ናይቲ ሎከር መስትያት ይስበር ድሕሪ 6 ኣዋርሕ ጂም ሕጂ እውን ኣብ ናይ ስዋት ጉጅለ እናሰርሐ እዩ ቅድሚ ሕጂ ካብ ዝነበሮ ናይ መሪሕነት ሹመት ኣብ ናይ መሳርሒ ክፍሊ እዩ ዝርከብ ሓደ መዓልቲ እውን ሓላፊ ሆንዶ ናብኡ ዝተበላሸወ ሽጉጥ ሒዙ ይመጽእ እሞ ንኽዕርዮ ይዛረቦ ሆንዶ እውን ንጂም እቲ ሽጉጥ ድሕሪ ምሃቡ ናብ ቬላስኪ ቢሮ ይኸይድ ንቬላስኪ እውን ሓድሽ ናይ ስዋት ጉጅለ ንምህናፅ ሓደ ሓሳብ ይቐርብ ቬላስኪ እውን ናይ ዓርሶም ናይ ስዋት ጉጅለ ንክህልዎም ይደሊ እዩ ኮይኑ ግን ሓደ ናይ ስዋት ጉጅለ ቅድሚ ምህናፁ ኣብቲ ውሽጢ ዝርከቡ ወታደራት ብዙሕ ፈተና ክሓልፉ ኣለዎ ብኻልእ መልክዑ ጂም ሆንዶ ዝሃቦ ሽጉጥ ድሕሪ ምጽጋኑ ናብ ገዝኡ ይኸይድ ጂም ናብ ገዝኡ ኣብ ዝኸዘሉ ሰዓት ኣፍቃሪቱ እቲ ገዛ ገዲፋ ንምኻድ እናተዳለወት እያ ናይ ጂም ኣፍቃሪት ካብ ናይ መሪሕነት ሹመት ድሕሪ ምውራዱ ምስኡ ናይ ምዃን ድሌታ ጠፊኡ እዩ ጂም እውን ነቲ ገዛ ገዲፋ ቅድሚ ምኻዳ ንመወዳእታ ግዜ ክስዕመ ዋላ ተፈተነ ክተፍቅደሉ ግን ኣይከኣለትን ኣብ ቀጻሊ መዓልቲ ድማ ጂም ናብ ናይ ስራሕ ቦትኡ ድሕሪ ምኻዱ ሓድሽ ምህዞ ከም ዘለዎ ይዛረብ ጂም ዝሰርሖ ናይ ምህዞ ሽጉጥ ቦምባ ዝተጸመደሎምን ሓይላት ማዕጾን ብሓንቲ ሻዕ ንምስባር ዝኽእል እዩ ጂም እውን ብዛዕባ እቲ ሽጉጥ ነቲ መሳርሕቱ እናተዛረቦም ከሎ ሆንዶ ነቲ ዕላል ይሰምዖ ኣብቲ ሰዓት ድማ ጂም ሆንዶ ዝሃቦ ሽጉጥ ኩሉ ጸገም ኣስተኻኺሉ ይህቦ ሆንዶ ምስ ቬላስኪ እውን ሓድሽ ናይ ስዋት ጉጅለ ንምህናፅ ሰባት እናደልዩ እዮም ሆንዶ ከዓ ናይ ጂም ህርኩትነት ብጣዕሚ ስለ ዝሐጎሶ ናብቲ ጉጅለ ንኽጽምብሮ ይውስን እቲ ምርኢት ዝወስደና ሕጂ ከም ሓድሽ ንዝምስርትዎ ጉጅለ ሓለፍቲ እናመረፁ እዮም ኣብቲ መረፃ ሰዓት እውን ቲጄ ዝተባህለ ሰብ ካብቲ ትፅቢት ንላዕሊ ውፅኢት ስለ ዘምፀኦ $200 ከም ቦነስ ረኺቡ እዩ ጂም እውን ናሃቱ ግዜያዊ ዝበፅሓሉ ሰዓት ናይ ቲጄ ሪከርድ ይሰብሮ እሞ ንኩሎም ሰባት ከድንቕ ክኢሉ እዩ እቲ ምርኢት ሕጂ ከዓ ኣሌክስ ዝተባህለ ሰብ ኣብ ሎስ ኤንጀለስ መዕርፎ ነፈርቲ ውሽጢ እዩ ዝርከብ ኣሌክስ ኣብ ኢዱ ካራ ሒዙ እኳ እንተነበረ እቶም ፖሊሳት እዚ ካራ ንምንታይ ከም ዝሓዙ ይሓትዎ ኣሌክስ እውን ካብ ኣዲኡ ዝተዋህቦ መዘከርታ ስለ ዝኾነ ናብ ኩሉ ቦታ ሒዝዎ ከም ዝኸይድ ይዛረቦም እቶም ፖሊሳት ድማ ናይ ኣሌክስ ካራ ይምልስሉ እሞ ንኽኸይድ ይገብርዎ ኣሌክስ እውን ናብ ሎስ ኤንጀለስ ንምምጻእ ዝተጠቐመሉ ፓስፖርትን መለለዪ መንነትን ፌክ እዩ ዝነበረ ኣብቲ ምሸት ድማ ኣሌክስ ኣብ ሎስ ኤንጀለስ ንዝርከቡ ሓወቡኡን ንምርካብ ይኸይድ ቅድሚ ሕጂ እውን ኣሌክስ ከም ዝሰምዖ ሓወቡኡ ብዙሕ ሃፍቲ ከም ዘለዎን ቤተሰቡ እውን ከም ዝኸሓደ ይፈልጥ እዩ ንሓወቡኡ ንቐትሎ እሞ ናይ ሓወቡኡ ማኪና ሒዙ ካብቲ ገዛ ይወፅእ ኣብ መንገዲ ከዓ ክልተ ናይ ሞተር ትራፊክ ንኣሌክስ ጠጠው የብልዎ ኣሌክስ እዚኣቶም ፖሊሳት ንምንታይ ጠጠው ከም ዘብልዎ ይሓቶም ናይ ትራፊክ ፖሊሳት እውን እቲ ዝጥቀመሉ ናይ ማኪና መብራህቲ ናይ ድሕሪት ከም ዘይሰርሕ ይዛረብዎ እቶም ፖሊሳት እውን እታ ማኪና ናሃቱ ምዃኑ ስለ ዝተጠራጠሩ ንኣሌክስ ናብ ቤት ማእሰርቲ ይወስድዎ
بخالي ملكعو أليكسن هوندو نتحدش مسرتو ناي سوات ጉጅለ ተወሳኺ ኣባላት እናደልዩ እዮም ኣብ ሰዓት ድማ ዴኬ ዝተባሃለ ፖሊስ ንሰራቕ ብእግሩ እናጓየ ይዕዘብዎ ጂምስ ሆንዶ ከዓ ምስ ዴኬ ኮይኖም ነተሰራቓይ ኣጓዮም ይሕዝዎ ዴኬ ግን ንዕኡ ክሕግዙ ንሆንዶ ብምምጾም ብጣዕሚ ተቆጢዑ ምክንያቱ እውን ዴኬ ነቶም ሰራቕት በዓርሶ ኣጓዩ መሓዙ ይዝፈቱ እንሆንዶ እውን ዴኬ ናብቲ ናይ ስዋት ጉጅለ ከኣቱ ድሕሪ ምውሳኖም ንኻሊእ ክሪስ ዝተባሃለ ሰብ ክደልዩ ይጅምሩ ክሪስ ብዙሕ ግዜ ናብ ናይ ስዋት ጉጅለ ንኸኣቱ ዋላ ሕቶን ተቐረበ ንሳቶም ግን ኣይተቐበልዎን ምክንያቱ እውን ክሪስ ቁጣዕኡ ክቋፀር ስለዘይኽእል ብዙሕ ግዜ ነቶም ገበነኛታት ተኪሱ ቀቲልዎም እዩ እንሆንዶ ከዓ ናብቲ ሓድሽ ናይ ስዋት ጉጅለ ውሽጢ ንክሪስ ከእትውዎ ስለዝወሰኑ ንዕኡ ንምድላይ ይኸዱ ኣብ ሰዓት ድማ ሓደ ሰራቕ ብክሪስ ተታሒዙ ከም ዝተሃረመ ይዕዘቡ ሆንዶውን ብዝረኸቦ ዝተሰሓሓተ መረዳእታ መሰረት ንክሪስ ወዱ እዩ መሲልዎ ነይሩ ኮይኑ ግን ክሪስ ጓል እንትትኾን ሙሉእ ሽማ ድማ ክሪስቲና እዩ ሆንዶውን ንክሪስ ንኽዛረባ ናብ ውሽጢ ኣቱ ኣብ ሰዓት ድማ ጂም ምልክዕቲ ብዝኾነት ብናይ ክሪስ መልክዕ ተማሪኹ እዩ ነዚ ፊልም ክሳብ ሕጂ ትሪእዎ ታሃሊኹም ፈቲኹም ኣለኹም ማለት እዩ ስለዚ ድማ ነዚ ቻናል ላይክ ብምግባር ምሕጋዝ ኣይትረስዑ ኣብቲ መጀመርያ ክሪስ ናብ ዝሓድሽ ናይ ስዋት ጉጅለ ክትኣቱ ድሌታ ኣይነበረን ሆንዶ ድማ ናብቲ ሓሳቡ ንኽትሰማማዕ ኩሉ ግዜ ናብ ዘላትሉ እናመፀ ከም ዝጨቕጨቓ ይዛረባ ክሪስ ከዓ ብናይ ሆንዶ ሓሳብ ትሰማማዕ እሞ ናብቲ ጉጅለ ንምእታው ትውስን ብኻልእ መልክዑ ጂም ክሳብ ሕጂ ናይቲ ጉጅለ ሓላፊ ኮይኑ ከም ዝተመረፀ ኣይተነገሮን ንሆንዶ እውን ካልኦት ኣባላት ከይድካ እናኣከብካ ንዓይ ግን ኣይመረፅካኒ እንዲኻ ክብል ይሓቶ ሆንዶ ከዓ ብናቱ መስፈርት ናብዚ ጉጅለ እንተኣቲኻ ኣብ ናተይ ፀገም ይብሉን ይብሎ ንቤላስክ እውን ጂም ናብቲ ሓድሽ ናይ ስዋት ጉጅለ ንኽኣቱ ከም ዘእምነሉ ይዛረቦ እቲ ምርኢት ወስደና ሆንዶ ናብ ቤላስክ ከይዱ እዩ ናብቲ ሓድሽ ናይ ስዋት ጉጅለ ዝመረፁ ሰባት እውን ይዛረቦ ቤላስክ ድማ በቶም ዝተመረፁ ሰባት ኩሎም ድሕሪ ምስምምዑ ብጂምን ብክሪስን ከይተሰማምዐ ይተርፍ ክሪስ ዋላ ሓንቲ ትዕግስቲ ከም ዘይብላን ነቶም ገበነኛታት ብማህረንቲ ከም ዘቐተለትን ይዛረቦ ጂም ድማ ካብ ሓለፍቱ ዝውሃቦ ትእዛዝ ስለዘይኽብር ናብቲ ሓድሽ ጉጅለ ኣባል ክኾን ኣይኽእልን ሆንዶ እውን እዚኣቶም ክልተ ሰባት ብዝግባእ ከም ዘጠንቀቖምን ከም ዝሰምዕዎን ቃል ይኣቱ ቤላስክ ከዓ ብጂምን ብክሪስን ወገን ዘሎ ሓላፍነት ከም ዘይወስድን ተጥፊኦም ከዓ ዝቕፃዕ ሆንዶ ምዃኑ ይዛረብ ኣብ ዝቐፅል መዓልቲ እውን እቶም ሓድሽ ናይ ስዋት ጉጅለ ድሕሪ ምትእኻቦም ክስልጡኑ ይጅምሩ ማይክል ከዓ ናብዚ ጉጅለ ካብ ዝኣተዉ ሰባት እቲ ሓደ እዩ ማይክል ቅድሚ ሕጂ ዝነበረት ናይ ጂም ኣፍቃሪት ሓዋ እዩ በዚ እውን ዘይሰማምዑ ጂም ምስ ማይክል ናብ ባእሲ ኣቱ ኣብቲ ገዛ ዝርከቡ ካልኦት ኣባላት ከዓ ይፈላልይዎም ካብቲ መዓልቲ እንዳሓር እቶም ሓድሽ ናይ ስዋት ጉጅለ ኣባላት ብዘይዕረፍቲ ስልጠናኦም ክወስዱ ይጅምሩ ነዚ ስልጠና ተባሂሉ ኣብ ዝተዳለወ ህንፃ ውሽጢ እውን ብፀልማት ሰባት ካብ ምድላይ ጀሚሩ ኣብ ደገ ዝነበሩ ናይ ተኹስ ዝተፈላለዩ ስልጠና ይወስዱ ብኻልእ መልክዑ ብስናይፐር ቶክሲ ኣብ ዝግበር ልምምድ እውን ማይክል ንፉዕ ብምዃኑ ብቕዓቱ ይመስክር ኣብዚ ሕጂ እቶም ሓድሽ ናይ ስዋት ኣባላት ኣብ ኩሉ ቦታ ዝግበር ስልጠና ወሲዶም እዮም ቅድሚ ናብ ስራሕ ምእታዎም ከዓ ዝተረፎም ሓደ ፈተና ኣሎ እቲ ፈተና ዝፍተንዎ ኣብ ኤርፕሌን ውሽጢ እዩ ኣብቲ ኣየር ውሽጢ እውን ከም ከተርቲ ዝተቖፀሩ 4 ሰባት ኣለዉ እቶም ናይ ስዋት ጉጅለ ድማ ናብቲ ኣየር ኣትዮም ነቶም ከተርቲ ክሕዝዎም ኣለዎ እኒ ክሪስ እውን ናብቲ ኣየር ውሽጢ ድሕሪ ምእታዎም እቶም ከተርቲ ኣብ ዝተፈላለዩ ቦታ ዘቐመጥዎም ቦምባ ከም ክንወ ኢዶም እዮም እቲ ፈተና ንኽውድኡ 5 ደቂቓ እንትኾን ዝተዋሃቦም እኒ ክሪስ ግን ኩሉ ነገር ኣብ 3 ደቂቓ እዮም ዝወድእዎ ንጂም ዝሰበርዎ ሓድሽ ሪከርድ ኣብቲ ምሸት ብታሕጓስ እናሓለፉ እዮም ጂም ምስ ክሪስ ድማ ንብሕቶም ተፈልዮም ናብ ሓደ ክለብ ይኸዱ ኣብቲ ክለብ ውሽጢ እውን ካብ ስዋት ጉጅለ ዝተባበረ ቤሬን ነይሩ እዩ ቤሬን ከዓ ኣብቲ ክለብ ከም ዘሎ ዝተዓዘበ ጂም ንክሪስ ሒዝዋ ካብቲ ቦታ ብቕልጡፍ ይወፅእ ቤሬን እውን ብቁጣዕ ናሃቱን ናይ ጂምን ዝነበረሉ ፎቶ ፍሬም ይሰብር እዚ ከምዚ ኢሉ እንከሎ ጂም ምስ ክሪስ እናተዘራረቡ እንከለዉ ሎማዓንቲ ሓቢሮም ክሓድሩ ይሓታ ክሪስ ግን ናይ ጂም ሕቶ ኣይተቐበለቶን ናይ ወዳበር ዝደውነ ሓፂር መዓልቲ ስለዝኾነ ንጂም ንኽመፅእ ትዕድሞ እዚ ከምዚ ኢሉ እንከሎ ኣሌክስ ነታ ጠበቆ ንኽትሕግዞ እናሓተታ እዩ እታ ጠበቃ ከዓ ዋላ ሓንቲ ክትሕግዞ ስለዘይከኣለት ኣሌክስ ናብ ካልእ ቤት ማስተርቲ እናኸደ እዩ ዘሎ ናይ ስዋት ኣባላት ከዓ ናይ ዕረፍቲ ግዜኦም ስለዝኾነ ኣብ ዝተፈላለዩ ቦታ እናተዘናግዑ እዮም ብሃንደበት ከዓ ናይ ስዋት ኣባላት ናይ ኣላርም ድምፂ ይኸዶም ሓደ ሰብ ኣብ ውሽጢ ገጹ ኮይኑ ናይ ዓርሱን ናይቲ ከባቢ ህይወት ኣብ ሓደጋ ከም ዘእተወ ተዛሪቡ ነይሩ ነቶም ፖሊሳት ናብቲ ማዕጾ ቦምባ ስለዘፃወዶ ናብኡን ምእታው ከይፍቱን ይዛርቦም ናይ ስዋት ኣባላት ከዓ እቲ ጂም ዝሰርሖ ናይ ምህዞ ስርሑ ብምጥቃም ናይቲ ወዲ ማዕጾ ይሰብርዎ ነቶም ፖሊሳት እናጨናነቖም ዝነበረ ሰብ እውን በቶም ሓድሽ ናይ ስዋት ኣባላት ተታሒዙ ይኸይድ ብኻልእ መልክዑ ሓደ ፖሊስ ብዛዕባ ኣሌክስ እናተመራመረ እዩ እዚ ፖሊስ እውን ኣሌክስ ኖርማል ገበረኛ ዘይኮነስ ብዙሕ ሪከርድ ዘለዎ ምዃኑ ፈሊጡ እዩ እዚ ከምዚ ኢሉ እንከሎ እቶም ሓድሽ ናይ ስዋት ጉጅለ ካልእ ተልእኾ ይወሃቦም ቀጻሊ ተልእኾኦም እሱራት ዝርከብሉ ባስ ዓጂቦም ናብቲ ቤት ማእሰርቲ ምውሳድ እዩ እና ኣሌክስ እውን ዝርከብሉ ባስ በቶም ፖሊሳት ጠጠው ክብል ክኢሉ እዩ ናይ ፖሊስ ክዳን ዝገበረ ሰብ ድማ ናብቲ ባስ ኣትዩ ነቲ ዘዋርነቶም ሓለውትን ይቐትሎም እዚ ሰብ ዝመፀሉ ንኣሌክስ ከትርፍ እዩ እቶም ትኽክለኛታት ናይ ስዋት ጉጅለ ድማ ኣብቲ ቦታ ስለ ዝበፅሑ ንኣሌክስ ቅድሚ ምህዳሞም ጠጠው ከብልዎም ክኢሎም እዮም ኣሌክስ ድማ ንከሃድም ናብቶም ናይ ፖሊሳት ማኪና ይኣቱ ኮይኑ ግን ኣሌክስ ከሃድም ስለዘይከኣለ ተመሊሱ ኣብ ናይ ስዋት ጉጅለ ኢድ ይኣቱ ጋዜጠኛታት እውን ብዛዕባ ኣሌክስ ንምዝንታው ነቶም ፖሊሳት ተኸቲሎም ይመፁ
ኣብ ሰዓት ድማ ኣሌክስ ንዕኡ ካብዚ ቤት ማእሰርቲ ክህድሞ ዝኽእል ሰብ 100 ሚልዮን ከም ዝህቦ ይዛረብ። ናይ ቴሌቪዥን ጣብያታት እውን ኣሌክስ ተዛረቦ ነገር ከለላ ብምግባር 100 ሚልዮን ዶላር ንዕኡ ንዝሓገዙ ሰባት ከም ዝህብ ይዛረቡ። ነዚ ዝሰምዑ ናይ ሎስ ኤንጀለስ ጋንግስተራት ከዓ ናብቲ ሓገዝ ንኽሳተፉ ይውስኑ። ኣሌክስ እውን ከም ቀልዲ ነቶም ጋዜጠኛታት ዝተዛረቦ ነገር ኣብዚ ሕጂ ንሰባት ከተሓሳስቦም ጀሚሩ እዩ። ብማኪና እውን ንኣሌክስ ከጓዕዝዎ ስለዘይከኣሉ እቶም ጉጅለ ብሄሊኮፕተር ክወስድዎ ይሓስቡ። ኣብ ሰዓት ድማ መንነቱ ዘይተፈልጠ ሰብ ኣሌክስ ክወስድ ዝመፀ ሄሊኮፕተር ተኩስ የውድቖ። ናይቲ ሄሊኮፕተር ትልሚ እውን ስለዘይተሳኽዐ እቶም ሰባት ንኣሌክስ ብማኪና ንምውሳድ ይውስኑ። ኣሌክስ ኣብ ዝርከበሉ ማኪና እውን ብዙሓት ናይ ፖሊስ ማኪና ከቢበንኦ እየን ነይረን። ኣብዚ ሰዓት ከዓ ሓደ ድኹም ሰብ ፅርግያ ዓፂዱ እናሰገረ እዩ ነይሩ። እቶም ፖሊሳት እውን ነቲ ዓቕሚ ደካማ ንኸሕልፍዎ ዋላ ጠጠው ተበሉ። እቲ ሰብኣይ ግን ኣረጊት ዘይኮነስ ናይቲ ከተማ ጋንግስተር እዩ ነይሩ። እቶም ካልኦት ጋንግስተራት ከዓ ካብቲ ዝነበርዎ ቦታ ብምውፃእ ንኣሌክስ ንኸውፅዎ ናብቲ ፖሊሳት ምትኳስ ይጅምሩ። እቶም ጋንግስተራት እውን ንኩሎም ፖሊሳት ድሕሪ ምቕታሎም ናብ ኣሌክስ ይኸዱ። ኮይኑ ግን ኣብቲ ማኪና ውሽጢ ዝርከብ ኣሌክስ ዘይኮነስ ባምቡላ እዩ ነይሩ። እቶም ሰዋት ነቶም ጋንግስተራት ንምሽዋድ ኢሎም ዝፈጠርዎ ታሪኽ እዩ ነይሩ። ብኻልእ መልክዑ እቶም ትኽክለኛ ናይ ሰዋት ኣባላት ንኣሌክስ ሒዞም በትሕኡ መንገዲ እናኸዱ እዮም ዘለዉ። ኣሌክስ እውን ኣብቲ ማኪና ውሽጢ ዝነበሩ ናይ ሰዋት ኣባላት ክዕሽውዎም ይፍትኑ። ብነፃ ዝፈትሕዎ እንድሕር ደኣ ኮይኖም 100 ሚልዮን ዶላር ከም ዝህቦም ይዛረብ። ቲጂ እውን ኣሌክስ ዘቕረበሎም ናይ ቅርሺ ብዙሕ ስለ ዝሰስዖ ንኽወፅእ ከፍ ቅድዱ ይዛረብ። ናብ ናይ ሰዋት ኣባላት ሽጉጥ ብምሓዝ ንኣሌክስ ንኽሰድዎ ምፍርራሕ ይጅምር። ኣብዚ ሰዓት እውን ምስ ቲጂ ሓቢሩ እናሰርሐ ዘሎ ናይ ቅድሚ ሕጂ ናይ ሰዋት ኣባል ዝነበረ ቤርያን እውን ናብኣቶም ይመፅእ። ቤርያን ምስ ቲጂ ብሓንሳብ ብምትሕጋስ ንኣሌክስ ነፃ ከውፅዎ ክኢሎም እዮም። ናይ ሰዋት ኣባላት ከዓ ብዝተፈለየ ቦታ ንቤርያን እናተኸታተልዎም እዮም። ኮይኑ ግን ቤርያን ናብ ውሽጢ ባቡር ይኣትዉ እሞ ይሃድሙ። ብኻልእ መልክዑ ክሪስ ናብቲ ናይ ባቡር መወዳእታ ይኸዱ። ኮይኑ ግን ክሪስ ዝኣተውሉ ባቡር ክሳብ ሕጂ ናብኡ ኣይመፀን። እቲ ባቡር እውን ኣብ መንገዲ ማእኸል ጠጠው ኢሉ ስለዝኾን ንኸፃርዩ ናብኡ ይኸዱ። እቶም ሰዋት እውን ከም ዝሓሰብዎ እቲ ባቡር ኣብ ማእኸል መንገዲ ጠጠው ኢሉ እንትኾን ምስ ዝኣትዉ ግን ንኣሌክስ ኣይነበሩን። ነቲ ባቡር ዝገንሐ ካፒቴን ምስ ሓተትዎ ድማ ንኣሌክስ ዝሃደሙሉ መንገዲ ይዛርቦም። ጂም ከዓ ንኣሌክስ ተኸቲሎም ናብ ጉድጓድ ኣብ ዝኣተውሉ ሰዓት እቲ ኔትወርክ ይጠፍእ። ፌለር እውን ኣብዚ ሕጂ ምስቶም ናይ ሰዋት ኣባላት ክራኸብ ኣይከኣለን። በዚ ምክንያት እውን ፌለር ነቶም ሓደሽቲ ዝተመስረቱ ናይ ሰዋት ኣባላት ኩሎም ምስ ኣሌክስ ከም ዝሰርሑ ሰረቕቲ ምዃኖም ይሓስብ። ንኻልእ ናይ ሰዋት ኣባላት ከዓ ናብቲ ቦታ ይልእኽ። እዚ ከምዚ ኢሉ እንከሎ ጂም ኣሌክስ ብዝኸድሉ መንገዲ ምኻድ ይቕፅሉ። ቤርያን ከዓ ነቶም ናይ ሰዋት ኣባላት ንምቕታል ኣብቲ ፀልማት ቦምባ ኣፃዊዶም እዮም። እቶም ናይ ሰዋት ኣባላት እውን ነቲ ቦምባ ቅድሚ ምርጋፆም ብጣዕሚ ብዘደንቕ ኩነታት ክሓልፍዎ ክኢሎም እዮም። እዚ ከምዚ ኢሉ እንከሎ ኣሌክስ ቤርያንን ቲጅን ብሓንሳብ ብምዃን ካብቲ ጉድጓድ ወፂኦም እዮም። ድሕሪ ካብቲ ጉድጓድ ምፅኦም እውን ነቲ ማዕፆ ብቁልፊ ስለ ዝዓፀውዎ ጂሚ ዝወፅሉ መንገዲ የለን። ኣብቲ ሰዓት እውን ጂሚ ኣብቲ ዝተዓፀወ ማዕፆ ቦምባ ይገብረሉ እሞ ብቐዲሉ ነቲ ማዕፆ ክኸፍቶ ክኢሉ እዩ። ኣብቲ ጉድጓድ ምስ ወፁ እውን እቶም ናይ ሰዋት ኣባላት ምስ ፌለር ክራኸቡ ክኢሎም እዮም። ኮይኑ ግን ፌለር ካብ ሕጂ እንዳሃር ንዕኦም ክኣምኖም ከም ዘይኽእልን እቲ ስራሕ ገዲፎም ድማ ንኽምለሱ ይዛረቦም። ጂሚ ከዓ ካብ ፌለር ዝተዋህቦም ትእዛዝ ጥሒሶም ናብ ኣሌክስ ምኻድ ይቕፅሉ። እቶም ሰዋት እውን ንኣሌክስ ዝሃድምሉ ናይ ኣየር ነፋሪት ስለ ዝረኣዩ ንዕኡ ምኽታል ኣይቋረፁን። ማኪናኦም ነቲ ኣየር ናብ ዝዓርፈሉ ቦታ ኣብ ዝኸድሉ ሰዓት እቶም ጋንግስተራት ኣብ መንገዲ ይፅበይዎም። ናይቶም ጋንግስተራት መኪና ከዓ ይቃፅልዎ እሞ ነቲ ኣየር ምክትታል ይቕፅሉ። እቶም ሰዋት ከዓ ኣሌክስ ተመሊሶም ነቲ ኣየር ከየልዕልዋ ፈሪሖም እዮም ነይሮም። እታ ማኪናኦም ምስቲ ኣየር ብምግጫው እቲ ኣየር ክትወድቕ ገይሮማ እዮም። ቤርያን ከዓ ካብቲ ኣየር ወፂኦም ምስቶም ሰዋት ናብ ተኽሲ ይኣትዉ። ነቶም ሰዋት ከሰንፎም ዝሓስብ ኣሌክስ ካብቲ ቦታ ብጉያ ይሃድም። ኣብቲ ሰዓት ድማ ንሰረቕቲ ኣጓዩ ዝሕዝ ዴኬ ንኣሌክስ ተኸቲሉ ይሕዞ። እዚ ከምዚ ኢሉ እንከሎ ቤርያን ከዓ ካብቲ ፅርግያ ይነጥር። ጂም እውን ቤርያን ተኸቲሉ ካብቲ ፅርግያ ይነጥር። ሆንዳ ድማ ኣብቲ ኣየር ውሽጢ ሓደጋ ናብ ዝበፅሖ ቲጄ ይኸይድ። ንቲጄ እውን መኻዓይነት ካሓቲ ክነብሩ ኣይግባእን ኢሉ ይዛረቡ እሞ ብቕልጡፍ ይቐትሎ። እዚ ከምዚ ኢሉ እንከሎ ጂም ንቤርያን እናጓየዩ እዩ ዘሎ። ቤርያን እውን ኣብ ናይ ባቡር መንገዲ ምስ በፅሐ ጉያ ይደኽሞ እሞ ኣብ መሬት ይወድቕ። ጂም ከዓ ንቤርያን ኣብቲ ናይ ባቡር ኣውዲቑ ድሕሪ ምህራሙ ርእሱ ስለ ዝሃሰዮ ኣብኡ ይመውት። ብኻልእ መልክዑ ፌለር FBI እውን ሓዊሱ ናብቲ ቦታ መፅኦም እዮም። ፌለር ከዓ ነቶም ሓደሽቲ ናይ ሰዋት ጉጅለ ኣባላት ከመስግኖም ክኢሉ እዩ። ኮይኑ ግን ስርሖም በዚ ተወደአን ኢሉ እውን ኣሌክስ ናብቲ ቤት ማእሰርቲ ምውሳድ ናቶም ሓላፍነት ምዃኑ ይዛረቦም። እቶም ሰዋት እውን ንኣሌክስ ናብቲ ሓድሽ ቤት ማእሰርቲ ድሕሪ ምውሳዶም ናብ ቀጻሊ ተልእኾ ይኸዱ። እቲ ፊልም እውን ኣብዚ ዝውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።